راديو إرنا راديو إرنا كاب كتما باريس محلالة لإرتاوين غازت إنياتا زدالو نتسا راديو ستوكولم نحنا مسبونا بزبلارستي نابونا نتانيوس زدقف سلف تخايدو سودان أمونغو تهدراو قجلن تغامت وغناتن نايمود داتا سمع تبتسحو بمنيسترات قدات وطان متحقازن كومودما مكلخال زتوكله لوخ منقسي إيطاليا ناب جيبوتي عدتا كايدو أماني القرماية سلام أب كل خرنات عالم تركبو زخبركم سماعتي راديو رنا لومي سوني حموشتن حاسي كل تشحن عسر جعتنيو ناي ساعت زي سمونان مدبات أتوكرو أبوانا قداتن ميل اختاتكمن مزيناتو هايدو كغربيو سناي مكتال هذه إذاعة إرنا ناب زرزرات زينا مسن نسجر أب ناي جزا محيور نزركبو باتريارك أرثوذكس توادو بيت كريستيان إرترا بتصو قدوس أبونا أنطونيوس زدقف سلفي أب كتما ستوكولم تخايدو أتي نحنا مسبونا تحت زبل تيما بغدام سلستنا حسي أب مأكل كتما ستوكولم استخايد السلفي كهنات ناي أبز تفلاليا كتما تازركبا سبخاتات مرحت هايمانوت أبوتات كمون مؤمنانن أمنتي كالوت امنتاتن ترخيبهم أبتي بمنفساو زي ما تاز تسنى السلفي تاريخ هوت أبونا أنطونيوس بغازيتኛ ቀሺዮናስ ወልደ ሩፋኤል ቀሪቡ ከወደብት ትመደብ ዝኾነ ግርማይ ተስፋ ማርያም ቦገኑ እትሰልፊ ብስም አቦና አንጦኒዮስ ዳ ይካየድ እምበር ንኹሎምቶም ኣብ ኤርትራ ብእምነቶምን ካልእን ተኣሲሮም ዘለዉ ወገናትና ዝውክል እዩ ክብል ገሊጹ ካብ እምነት ምስልምና ዝኾኑ ወገናት እውን ኣብቲ ጋጣሚ ተረኺቦም ናይ ደገፍ ቃል ከም ዘስምዑ ወኪል ሬድዮ ኤረና ካብ ሽወደን ሓቢሩ ኣቡና ትግደፍ ብስም ሲኖዶስ ኣብ ዘውፅዎ መግለጺ ንፓትርያርክ ኣቡነ አንጦኒዮስ ከም ዝወገዙ ዝዝከር እዩ እንተኾነት ውግዘት ፖለቲካዊ ድፊት ዘለዎን ንሕግታት ቤተ ክርስቲያን ዘይኽብርን ተወሳኽን ታሪኻውን በደል ኣብ ልዕሊ ቤተ ክርስቲያንን ብፁዕ ወቅዱስ ኣቡነ አንጦኒዮስን ምዃኑ ኣብ ስደት ትርከብ ኣካል ኦርቶዶክስ ተዋህዶ ቤተ ክርስቲያን ኤርትራ ኣህጉራዊ ስብከታት ሰሜን ኣሜሪካ ኤሮጳን ማእከላይ ምብራቕን ገሊጻ እያ ኣብ ሱዳን ስልጣን ናብ ሲቪላዊ ምምሕዳር ንምስጋሩ ዘኽእል ጊዜያዊ መንግስቲ ንምቋም ክካየድ ጸንሐ ዘተ ኣብ ናይ መወዳእታ ስምዕ ከም ዝተበጽሐ ተገሊጹ ድሕሪ ምእላይ አልበሽር ኣብ ወርሒ ሚያዝያ ስልጣን ብሒቱ ዝርከብ ወተሃደራዊ ጉጅለ ሱዳን ካብ ሲቪካውያን ማሕበራትን ፖለቲካውን ውድባትን ምስ ተዋፅአ ዴሞክራሲያዊ ምንቅስቓስ መሰጋገር መንግስቲ ንምቋም ክካየድ ጸንሐ ዘተ መሰናኽል ክገጥሞ ጸኒሑ እዩ ብፍላይ ድሕርቲ ዝሓለፈ ሰሙን ኣብ ዞባ ኮርዶፋን ኣብ ልዕሊ ተምሃሮ ዝተኻየደ መጥቃዕቲ እቲ ዝተጀመረ መስርሕ ዘተ ከይቋረጽ ተሰጊዩ ጸኒሑ እንተኾነ ክልቲኦም ወገናት ኣብ ሳልስቲ እዚ ኣብ ዝበጽሕዎ ስምምዕ ጊዜያዊ መሰጋገር መንግስትን ምስራት ዘኽእሎም ቅዋማዊ ኣዋጅ ኣብ 17 ነሓሴ ክኽትሙ እዮም ሕብረት ኣፍሪቃ እትስምዕ ኣብ መወዳእታ ምብጽሑ ሓጎሱ ክገልጽ እንከሎ ሕብራት ኢማራት ዝርከበን ሃገራት ዓረብ ድማ እቲ ናይ መሰጋገር መድረኽ ንቱርክን ቀጠርን ናብ ሱዳን ዝዕድም ከይከውን ስጋኣተን ይገልጻ ብመሰረት ተበጺሑ ዘሎ ስምምዕ ካብ ክልቲኦም ጉጅለታት ዝተዋጽኡ 10 ሰባትን ሓደ ዘይሻራዊ ዜጋን ዝሓቆፈ ጊዜያዊ መሰጋገር መንግስቲ ክህልዩ ሲቪላዊ መንግስቲ ንምቋም ኣብ 3 ዓመታት ሓፈሻዊ ምርጫ ክሳብ ዝካየድ ነቲ ናይ መሰጋገር መንግስቲ ወተሃደራዊ ጀነራል ን21 ኣዋርሕ ብኣቦ መንበርነት ክመርሑ እንከሎ ድሕሪኡ ዘሎ 11 ኣዋርሕ ድማ ካብ ሲቪላዊ ወገን ክርከቦ እዩ በምክትል ሚኒስተር ጉዳያት ወጻኢን ምትሕግጋዝን ኢጣልያ ኢማኑኤላ ዴልረን ሚኒስተር ምክልኻል ኤሊዛቤታ ትሬንታን ዝምራሕ ላዕለዋይ ልኡኽ ኢጣልያ ናብ ጅቡቲ ምብጻሕ ፈጺሙ ላዕለዋይ ልኡኽ ኢጣልያ ብ31 ሓምለ ናብ ጅቡቲ ዘካየደ ዑደት ብዛዕባ እቲ ኢጣልያ ኣብ ቀይሕ ባሕሪ ተካይዶ ወተሃደራዊ ተልእኾታትን ምጅቡቲ ክህሉ ብዛዕባ ዝኽእል ምትሕግጋዝን ብዝምልከት ንምዝታዩ እቲ ልኡኽ ምስ ሚኒስተር ጉዳያት ወጻኢ ጅቡቲ መሐመድ ዓሊ ዩሱፍን ሚኒስተር ምክልኻል ሓሰን ዑመር መሐመድ ቡራንን ብምርኻብ ከም ዘተ ማዕከናት ዜና ኢጣልያ ሓቢረን ኢጣልያ ናብ ሃገራት ዞባ ቀርኒ ኣፍሪቃ ዝቐንዐ ኣብ ፀጥታን ምቁፅጻር ዘይሕጋዊ ስደትን ዘተኮረ ወተሃደራውን ሲቪላውን ስልጠናታት ዝወሃበሉ ማእከል ኣብ ጅቡቲ ከም ዝኸፈተት ዝፍለጥ እዩ ልኡኽ ኢጣልያ ኣብዚ ናይ ጅቡቲ ዕደቱ ነዚ ንጥፈታት እዚ ከም ዝተኸታተለ እውን ተገሊጹ እቲ ልኡኽ ኣብ መመረቕታ ናይቶም ብሓይሊ ባሕሪ ኢጣልያ ዝሰልጠኑ ኣባላት ሓለዋ ገማግም ባሕሪ ጅቡቲ ተሳቲፉ ኢጣልያ ምስ ኤርትራ ኢትዮጵያን ሱዳንን እውን ኣብ ምግታእ ዋሕዚ ስደተኛታት ዘተኮረ ተመሳሳሊ መደባት ከም ዘለዋ ትገልጽ ዝኸበርኩም ሰማዕትና ዜና ኣብዚ ተፈጺሙሎ ቀጺሉ በአቶ ክብሮም ዳፍላ ዝዳሎ ኣተኩሮ ኣብ ዋና ጉዳያት ክስዕብ እዩ ምክትታልኩም ደጊመ ዕድም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነጻ ሬድዮ እዩ ከመይ ትኾኑ ክቡራን ደቂ ሃገር
ኣብ ውሽጥን ወፃኢን ዘለኹም ኣቐዲመ ልባዊ ሰላምታ የቕርበልኩም ናይ ሎሚ ኣርእስቱ እውን ከምቲ ዝሓለፋ ሳምንታት ዝነበረ እዩ ንሱ ድማ ብዛዕባ እቲ ዓብዪ ስትራቴጂካዊ ሕቶ ንድሕሪ ኢሳያስ ምድላው እዩ ስርዓት ኢሳያስ በዚ ይኹን በቲ ምውዳቑ ኣይተርፎን እዩ ንዘላለም ዝነብር ስርዓት ኣይኮነን ንብል ኣለና እቲ ቀንዲ ሕቶ ህዝቢ ኤርትራ ክዓጥቀሉ ዘሎ ግን እቲ ድሕሪ ኢሳያስ ክመፅእ ዝኽእል ዝተወሳሰበ ፀገማት ምድላው እዩ ነዚ ድሕሪ ኢሳያስ ዝመፅእ ሓደገኛ ኩነታት ከይተዳለወ ዝፀንሕ ህዝቢ ኤርትራ ንሓዋሩ ዘጠዓሶን ድሕሪኡ ክርሞ ኣብ ዘይክእል ኩነታት ንሃገር ዝኽእልን ዕድል እዩ ዝፅበዮ ዘሎ ከምቲ ኩሉ ሻዕ ዝጠቕሶ እቲ ለውጢ ምምፃእ ዝበሃል ንኢሳያስ ካብ ስልጣን ምእላይ ወይ ከዓ ምግዳድ ስልጣኑ ከረክብ ምግዳድ ጥራይ ኣይኮነን ንሱ በተዛማዲ ዝቐለለ ዕማም ህዝቢ ኤርትራ እዩ እቲ ቀንዲ ግን እቲ ብዙሕ ምድላው ዘድልዮ ናይ ድሕሪኡ ብሰላም ስልጣን ናብ ህዝቢ ናይ ምስግጋር ዕማም እዩ እዚ ዕማም እዚ ተተምኒኻ ዝኸውን ጥራይ ኣይኮነን ወይ ከዓ ብምትእምማን ናይ ህዝቢ ድሓር ክንረክበሉ ኢና ዝበሃል ኣይኮነን ኪነው ምትእምማንን ናይ ህዝቢ ኤርትራ ብሓደ ምስራሕን ሕቶ ኪነውኡ ብዛዕባ መንግስቲ ምምሕዳር ዝሓትት እዩ መንግስቲ ምምሕዳር ድማ ንግበሮ ኢልካ ትጅምሮ ነገር ኣይኮነን ነዚ ጉዳይ እዚ ዝዳሎ ፖለቲካዊ ሓይሊ ዘለዎ ወይ ዘለወን ፖለቲካዊ ውድባት የድልያየን እዩ እቲ ናተይ ቀንዲ መልእኽቲ ፖለቲካዊ ውድባት ድማ ሓደ ኣኼባ ወይ ክልተ ኣኼባ ጌርካ ተምፅአን ዘይኮነስ ካብ ሎሚ ኣብ ምድላው ክዓጥቃ ዘለወን ውድባት ማለትና እዩ ፖለቲካዊ ሰልፍታት ሃገር ክመርሕ ዝኽእል ፖለቲካዊ ሰልፊ ጥራይ እዩ ፖለቲካዊ ሰልፍታት ድማ ኢሳያስ ወይ ስርዓቱ ምስ ኣብቅዐ ተኣኪበን ከርክባሉ ኣይክእላን እየን ካብ ብሕጂ እቲ ኤርትራ ኣትያቶ ዘላ ናይ 30 ዓመት ኣስታት 30 ዓመት ዓዘቕቲ ናይ ምእራም ጉዳይ ብኩሉ ሸነኻቱ ዓብ ምድላው የድልዮ እዩ ብቁጠባ ብዓቢኡ ቁጠባዊ ምሕዋይ ሸነኹ ብዲፕሎማስያዊ ሸነኹ ድማ ምስ ጎረባብቲ ሃገራትን ምስ ማእከላይ ምብራቕን ዘሎ ሓላፍ ዘላፍን ሓደገኛ ኩነታትን ናይ ምስትራር ናይ ምዕራይ እዚ ተዘናቢሉ ዘሎ ህዝብና ብዘይ ትምህርትን ብዘይ ጥዕናን ተዘናቢሉ ዘሎ ህዝብና ኣደዳ ስደት ኮይኑ ዘሎ መንእሰያትና ናብ ሃገሩ ከም ዝፀንሕን እቲ ወፂኡ ዘሎ ድማ ብድልየቱ ናብ ሃገር ተመሊሱ ናብ ስራሕ ናብ ኣፍራይነት ዝምለሰሉ መደባት ምውፃእ ንሰራዊትና ካብቲ ሕጂ ወዲቆ ዘሎ ናይ ብዓይነት ይኹን ብብቕዓት ባዶ ኮይኑሉ ዘሎ ምክልኻል ሃገር ናብ ሓደ ብቑዕ ሰራዊት ናይ ምቕያር ሕቶ ንሃገራዊ ኣገልግሎት ናብ ገገዝኦም ናይ ምምላስ ምስኡ ዝተኣሳሰር ሕቶታት ናይ ምፍታሕ እዚ ኩሉ ይፅበየና ኣሎ ብዓብዩ ድማ ሃገር ደኺያ ኣላ እዚ ካብ ባሕሪ ብጭልፋ እኳ እንተዘይተባሃለ ካብቲ ዝፅበየና ሕቶታት ምናልባት 30 ካብ 40 ካብ 100 ጠቂሰ ክኸውን ንኽእል እዩ ከም ምጥቃስ ብዙሕ ካልእ ሕቶታት ምድላው ተነቃፊ ሕቶታት እውን ኣለና ነንሕድሕዱ ዝተባእሰ ዝመስል ቅርሕንቲ ተዘሪእዎ ዘሎ ህዝቢ ክኸውን ይኽእል እዩ ህዝቢ ኤርትራ ብሰንኪ ስርዓት ኢሳያስ ህዝቢ ኤርትራ ነቲ ፍልልያቱ ኣፅቢቡ ናብ ሓድነት ከም ዝመፅእ ኣይንጠራጠርን ኢና ግን ድማ ስራሕ የድልዮ እዩ ስርዓት ኢሳያስ ደይ መደይሉ ህዝቢ ኤርትራ ንሓዋሩ ዝበኣሰሉ ስሚ ወይ ሕንዚ ገዲፉልና ኣሎ መታሓት ምስ ከበሳ ተጋዳላይ ሃገራዊ ኣገልግሎት ከም ዝበኣስ ገይሩ ኣሎ ዝተፈላለያ ሃይማኖታት ሕድሕደን ከም ዝበኣሳ ገይርወን ኣሎ ካልእ እውን ፍልልያት ክፈጥር ፈጢሩ ኣሎ ምጥርጣራት ፈጢሩ ኣሎ ሓድሕድ ዘይምትእማን ፈጢሩ ኣሎ እዚ ኩሉ ዝፍታሕ ብምድላው ጥራይ እዩ
إذا حدا مدايو كم هاجر تطاو كنبل تخوينا جن منجستاوي تكالاتن استراتيجين بقعت زلوهم حيل سبن هنيسنا كنصنح نيرنا كم مجمار إرترا دحرنا صنت بمولو حيلا بمولو دليتنا حزبا حداس حيال هاجر كتكون حزب جميرو نيرو نتعمام كساب 98 زلو غزي كلنا نذكره ኤርትራ ንላዕሊ ትውንጨፈሉ መስል ዝነበረትሉ ግዜ እዩ ምክንያቱ ናይ ህዝቢ ሓይሊ ብሙሉ ተሓዊሱ ንኩሉ ሕፅረታት ክሽፍን ይፍትን ነይሩ ድሕሪ ኩናት 98 ግን ኩሉ ነገር ደስኪሉ ንድሕሪት ተመሊሱ ብፍላጥ ዝተገብረ ድማ ስለ ዝኾነ ብድሕሪኡ ክሓውየሉ ዝኽእል ነገር ኣይተገብረን ብዓቢኡ ሓይሊ ሰብ ብሙሉኡ ካብ ስራሕ ከም ዝእለ ገይሩ ስርዓት ኢሳያስ በአካል ካብቲ ስራሕ ምእላይ ጥራይ ዘይኮነስ ብትምህርቲ ድማ ብስልጠና ትሕቲ ሰብና ትሕቲ ሰውራ ዝነበረ ከም ዝኸውን ገይርዎ ትምህርቲ ፍልጠት ሞያ ብቕዓት ኣብ ሃገር ክመጽእ ንዓምፃ ኢልካ ተምፅኦ ኣይኮነን ወይ ትዕድጎ ኣይኮነን ግዜ ክወስደልና እዩ ስለዚ ሃገር ነቲ መሰጋገሪ ግዜ ብኸመይ እያ ክትከዶ ብሓይሊ ሰባ እንታይ እያ ክትገብር ኣብ ሓፂር ግዜ ትምህርቲ ይኹን ስልጠና ክተተኣታቱ እንታይ ክትገብር ኣለኻ ምድላው የድልዩ ብዘይ ብቑዕ ሓይሊ ሰብ ሃገር ናብ ሕውየት ክምለስ ኣይክእልን እዩ እዚ ድማ ቀስ ኢልና ዘጥረናዮ ዘይኮነስ ብሃንደበት መፅኡ ንኩሉ ናይ ቤተሰብን ናይ ትምህርትን ናይ ሓድሕድ ምትእምማንን ናይ ኩሉ ዘፍረሰ ስለ ዝኾነ ነዚ ኩሉ ኣፅኒዑ ዘዳሉ ሓደ ዘዳሉ ናይ ፖለቲካዊ ሰልፍታት ሓይሊ ሎሚ የድልየና ኣሎ እዚ እዩ እቲ ቀንዲ ምድላው ንብሎ ዘለና ምድላው ከይገበርካ እንድሕሪ ለውጢ ኣምፂኻ እቲ ለውጢ ዳርጋ ከይተምፅኦ ይሓይሽ ኣብ ዝበሃለሉ ኣብነታት ወይ ከዓ ትምህርቲ ዝኾነና ኣብነታት ረኺብና ኣለና ናይ ሊብያ እቲ ቀንዲ ኣብነት እዩ ከም ኢሳያስ ፅሉእ ዝኾነ መራሒ ብሓይሊ ህዝቢ ወዲቑ ህዝቢ ሆ ኢሉ ተዋጊኡ ተሰዊኡ ንቀዛፊ ካብ ስልጣን ኣልይዎ ብድሕሪኡ ግን መንግስቲ ከም መሓድር ዝኽእል ፖለቲካዊ ሰልፊ ወይ ሰልፍታት ቀሪቡ ስለ ዘይፀንሐ ሎሚ ድሕሪ ቀዛፊ ኣብ ሓድሕድ ኩናት ኣትዩስ ሊብያ ኣብ ናይ ቀደማ ምለስ ኣብ ዘይትኽእለሉ ኩነታት በፂሓላ ሎሚ ኣብ ልቢ ሰባት ምናልባት ቀዛፊ እንተዝፀንሐልና ነይሩ ምድላው ምገበርና ኢሎም ይጠዓሱ ይህሉ ኮኑ ንሕና እዚ ዕጫ ክበፅሐና የብሉ ካልኡ ንኣብነት ክነምፅእ ንኽእል ኢና ግን ግዜ ንምቁጣብ ብቐጥታ ኣብቲ ንምንታይ እንደሊ ኣለና ካብዚ ዝበለፀ ኣብነት ክመፅእ ኣይክእልን እቲ ምድላውና እምበኣር መንግስቲ ወይ መንግስታዊ ስልጣን ናብ ብህዝቢ ዝተመረፁ ወከልቲ ናይ ምስግጋር መደብ እዩ ክቐርብ ዘለዎ ሓደ ብኸመይ ኢና ስልጣን መንግስቲ ናብ ብህዝቢ ዝተመረፁ ወኪላትና ነትመሓላለፍ ክበሃል ከሎ ብሓንቲ መዓልቲ ብሓንቲ ሰሙን ክግበር ዝኽእል ኣይኮነን ናይ ህዝቢ ሓድነት ዝፈታተን ምፍልላይ ናይ ራእያታት ክመፅእ ምዃኑ ከም ርዱእ ክንወስዶ ኣለና ህዝቢ ኤርትራ ኣብ ዝተፈላለየ ናይ ፖለቲካ ሸነኽ ተፈላለዩ ክኸውን ይኽእል እዩ ዝጠምሮ እንድሕር ዘይረኺቡ እቲ ፍልልያት እቲ እንዳገፍሐ ክኸይድ ይኽእል እዩ ፀላእቲ ድማ ኣለውና ኣብ ውሽጥን ወፃኢን ስለዚ ኤርትራ ክትበታተን ዝደልዩ ኤርትራ ብካልእ ሓይሊ ክትዕብለል ዝደልዩ ሓይልታት ናይ ወፃኢውን ስለ ዘለውና ተዳሊና ናይ ምፅናሕ ሕቶ ንፅባሕ ክበሃል ዘይብሉ ክኸውን ኣለዎ እዚ ናይ ስልጣን ምስግጋር ሕቶ ቀዳማይ ክኸውን ከሎ እቲ ካልኣይ ድማ ኣብ ነቲ መንግስታዊ ትካላት ንመንግስቲ ትካላት ዘገልግል ሕግታት ሓይሊ ሰብ ስልጡን ዝሰልጠነ ሓይሊ ሰብ ብቕዓት ዘለዎ ሓይሊ ሰብ ኣብቲ መንግስታዊ ትካላት ሚኒስትሪታት ቤት ፅሕፈታት ዝፀንሕ ወይ ንዕኡ ብብቕዓት ዘመሓድር ኣብ ወፃኢ ምስ መንግስታት ክራኸብ ዝኽእል ኤምባሲታት የብልናን እዚ ብክልተ ምክንያት እዩ ሓደ ምክንያት ኣብ ኤርትራ ዝኾነ ይኹን ታሪክ ናይ መንግስቲ ሃድዩ ኣይፈልጥን ቅድሚ ናፅነት እቲ ዝርከቡ ናይ ኢትዮጵያ ነይሩ ኣብ ኢትዮጵያ
ኣብቲ ኣዲስ ኣበባ ካልኦት ቦታታትን እንተዘይኮይኑ ኣብ ኣስመራ ወይ ኣብ ኤርትራ ዝነበረ ናይ ኢትዮጵያ ሓይሊ ከም ሓደ ጨንፈር ናይቲ ማእከላይ መንግስቲ እምበር ከም ሓደ ንመንግስቲ ዘካይድ ብቑዕ ሓይሊ ኣይገደፈልናን። ኤርትራ ካብ ካልኦት ክፍለ ሃገራት ናይ ኢትዮጵያ ትፍለየሉ ዝነበረት ካልኣይ ምክንያት ድማ ካልእ ክፍለ ሃገር ተዛማዲ ሰላምን ኩሉ ነገር መንግስቲ ክገብሮ ዘለዎ ዝፍተነሉን ክኸውን ከሎ ኣብ ኤርትራ ግን ናይ ኩናት ቦታ ስለ ተባሃለ እንትርፎ እቲ ንኩናት ዘገልግል ኣካላት ናይ መንግስቲ ኣብ ኤርትራ ስለ ዘይነበረ ምስ ምውዳቕ መግዛእቲ ወይ መንግስቲ ናይ መንግስቱ ሃይለማርያም ኣብ ኤርትራ ዝጸንሐ ንኤርትራ ዘገልግል መንግስታዊ ትካላት ኣይነበረን። ኣዝዩ ትሑት እዩ ነይሩ። ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ። ንንግዲ ዘገልግል ባንክታት ወይ ትካላት ኣይነበረን፣ ሕግታቱን ኣይነበረን። ስለዚ ኤርትራ ባዶ ኢና ተረኪብና። እዚ ቀዳማይ ምክንያት ክኸውን ከሎ እቲ ካልኣይ ድማ ባዕልና ዘምፃናዮ እቲ ስርዓት ኢሳያስ ነቲ ዝርከቡ ዝነበረ ድማ ምፍራሱ እዩ። ኤርትራ ሎሚ ኣብዘን ዝሓለፋ ናይ 30 ዓመታት ድሕሪ ናጽነት ንድሕሪት ካብቲ ኣብ ግዜ ሰውራ ዝነበረ ከማን ንድሕሪት መሊሳ ኣላ። ስለዚ እዚ ዝፅበየና ዘሎ ናይ መንግስታዊ ትካልን ሕግን ካልእን ናይ ምህናፅ ጉዳይ እቲ ዝዓበየ እዩ። ደፎ ዘመናዊ ክንገብሮ ነቲ ዘሎ ዝዋሓደ ኣገልግሎት ናይ መንግስቲ ንህዝቢ ናይ ምሃቡን ብዓብ ምድላው ጥራይና ክንገጥሞ ንኽእል። ንቅድም ንድሕሪት ሸተት ከይትብል ኤርትራ ድሕሪ ኢሳያስ ምድላው ገብር ብቑዕ ዝኾነ መንግስቲ ክካይድ ዝኽእል ናይ ፖለቲካዊ ሰልፍታት ሓደ ኣካል ክፍጠር ኣለዎ። ምስ መደባቱ ድማ ሎሚ ንህዝቢ ከዳልዎ ኣለዎ። እዚ ክልተ ረቑሒታት ዘይተንከፎም እዮም እቶም ጎረባብትና ሕጂ ከም ኣብነት ዝጠቐሰልኩም። እቶም ናይ ኤርትራ ዓይነት ኣመፃፅኣ ዝነበሮም ብ91 ሰለስተ ሃገራት ሰለስተ መራሕቲ ክጠቅስ እየ። እቲ ሓደ ናይ ጎረቤትና ሃገር ናይ ኢትዮጵያ ብኢህወደግ ዝምራሕ ሓይሊ ክኸውን ከሎ ብመለስ ዜናዊ ድማ ከም መራሕ መንግስቲ ዝቆመ መንግስቲ ክኸውን ከሎ ኣብ ሩዋንዳ ድማ ብፖል ካጋሜ ዝቆመ ናይቲ ናይ ሩዋንዳ ፓትሪዮቲክ ፍሮንት ዝበሃል መራሒ ዝነበረ ካጋሜ ዝተረከቦ ወይ ዝመፀ ናይ ለውጢ ስርዓት ናይ ለውጢ ኣምፃኢ ክኸውን ከሎ ሳልሳይ ድማ ናይ ኡጋንዳ ብሙሴቬኒ ዝመፀ ለውጢ እዩ። ሕጂ እዚኦም ሃገራት ሰለስቲኦም ሃገራት እንተሪኢና ኣብ ኤርትራ ዘይነበረ ብልጫ ነይርዎም። ሓደ ድልዱል ዝኾነ መንግስታዊ ኣካል እዮም ተረኪቦም። ናይ ካጋመን ናይ ሩዋንዳ ማለት እዩ። ናይ ኡጋንዳን እንተሪኢና ካብ ግዜ መግዛእቲ ጀሚሩ እንደገና ድሕሪ ናጽነት ካብ ስሳታት ጀሚሩ ክንደይ ዓይነት ምዕባለ ዘረኣየ ዕድል ዝረኸበ ገንዘብ ዘለዎ ምስ ዓለም ዘመዓራርዮ ዕድል ዝረኸበ ክኸውን ከሎ ብፍላይ ድማ ኣብ ትምህርቲ ዝኣመሰለ ነገር ዓብ ብልጫ ዝነበሮም ክልተ ሃገራት ክኾኑ ከለዉ ናይ ኢትዮጵያ ኩልና ንፈልጦ ኢና ካብ ግዜ ሃይለ ስላሴ ብሰላሳታት ዝጀመረ ምስ ኣፍሪቃ ክወዳደር ከሎ ካብቶም ዝለዓሉ መንግስታዊ ብቕዓት ወይ ትካላት ዝፈጠረ ሃገር እዩ ነይሩ። እዚ እዩ ፀኒሕዎም ንናይ መለስ ዜናዊ መንግስቲ ነቲ ብውህደግ ዝምራሕ ሓይሊ ኣብ ኣዲስ ኣበባ ክኣቱ ከሎ። ስለዚ መምርሒ ናይ ምቕያር ሕቶ እንተዘይኮይኑ ኣብዘን ሰለስተ ሃገራት መንግስታዊ ኣካላት ብቕዓት ዘለዎ እዩ ፀኒሕዎም። ንባንክ ነቲ ቁጠባ ዘመሓድር ውጥን ዘውፅእ ዩኒቨርሲታት ዘለዎ ምሁራት ካብ 50ታት ጀሚሮም ዝሓዙ ናይ ቁጠባ ናይ ሕክምና ክኢላታት ናይ ስነ ፍልጠት ክኢላታት ኣዝዩ ብዙሕ ዝተሞከረ ሓይሊ ሰብ ዘለዎ ሃገር እዮም ተረኪቦም። ስለዚ ምፅእ ኢሎም ነቲ ፖሊሲ ቀይሮም
ከምቲ ዝሰማምዖም ገይሮም ክኸዱ ዕድል እዮም ረኺቦም ሓደ ዝነበረ ዕድሎም ድማ እሳቶም ሒዞሞ ዝመፁ ሓይሊ ናይ ምትግባር ሓይሊ እዩ ምክንያቱ እዘን ሰለስተ ሃገራት እዚአን ካብ ብረታዊ ቃልሲ ተዓዊቱ ዝመፀ ሰራዊት ስለ ዝነበሮም ነቲ ዝፀንሐ ስርዓት ክእዝዝዎ ሓይሊ ሒዞም እዮም መፅኦም እዚ ሓይሊ እዚ ንሕና እውን ኣብ ኤርትራ ናይ ህዝባዊ ግንባር ሓይሊ ነይሩ እዩ ስለዚ ተዓድል እቲኣ ነይራ ከምተን ሃገራት እቲአን ብሓድሽ ንምጅማር እታ ትጎድል ዝነበረት ኣብ ናፅነት ናትና ሓይሊ ዘይኮነ እቲ ብቕዓት ከምቲ ዝጠቐስክዎ ናይ መንግስቲ ትካላት ብቕዓትን ሕግታትን ዝተምሃረ ሓይሊ ሰብን ይጎዲሉና እዚ ይኹን እቲ ግን ብ91 ነዚ ጉድለት እውን ሸፊና ከም ሰብና ንቅድሚት ክንከይድ ሓደ ዕድል ነይሩና እዚ ዕድል እዚ ኣጥፊና ኣለና እተን ሰለስተ ሃገራት ግን ኣብዘን 30 ዓመት እዚአን ንቅድሚት ዋላ ኣይከዳን ዝብል ክትዕ እንተመፀ ንድሕሪት ግን ኣይተመለሰ ተመክሮ ረኺበን ኣለዋ ምዕባለ ድማ ኣምፅአን ምኳነን ኩልና ንምስክሮ ኣለና ምስ ኩሉ ዝሕመያሉ ጉዳይ ናይ ኣንፃራት ናይ ምእሳር ናይ ምግፋዕ ሰብ መሰል ናይ ምኽላእ ምርጫታት ናይ ምጥምዛዝ ኣብነታት ኣብዘን ሰለስተ ሃገራት ኡጋንዳ ሩዋንዳን ኢትዮጵያን ብተኸታታሊ ስምዕታን ክስን ይመፀን እዩ ግን ሓደ ዘይተቀየረ ነገር እንተሎ ነቲ ናይ ትምህርቲ ይኹን ናይ ቁጠባ ናይ ካልእ ተበሊፀን መሊሰን ዕድል ነቲ ህዝበን ሂበን ንለውጢ ክገብር ዘኽእሎ ኩነታት ፈጢረን ኣሎ ዋላ ኣይድለይኦ ፅባሕ ሩዋንዳ ንካጋሜ ዝግልብጥ ሓይሊ እንተመፅኡ ናይ ህዝቢ እቲ ካጋሜ ይኹን እቲ ናቱ ሰልፊ ክሳብ ሎሚ ዘምፅኦ ወይ ሒዝዎ ዝፀንሐ ምዕባለ ተጠቂሙ ናብ ሓድሽ ከእቱ ዝኽእል ምንቅስቃስ ናይ ለውጢ ክኸውን እዩ ኣብ ሩዋንዳ ኣብ ኡጋንዳ እውን ከምኡ ኣብ ኢትዮጵያ እውን ንሪኦ ኣለና ሓደ ብሓደ ገላበጥ ኣሎ ናይ ፖለቲካ አንፃርነት ኣሎ ሓድሕድ ኩናት ከብፅሕ ይኽእል እዩ ዝበሃል ነገሩን ኣለዎም ሓደ ግን ኣብ ኢትዮጵያ ንድሕሪት ዘይምለስ ነገር እቲ ዝጠቐስክዎ ዕቁር ሓይሊ ናይ ገንዘብ ናይ ምሁራት ካልእ እውን ናይ ተመክሮ ኣለዎም ኣብዘን 30 ዓመት ዩኒቨርሲቲታቶም ይኹን ተመክሮኦም ምስ ዓለም ዘለዎም ርክባት ኩሉ ንድሕሪት ኣይተመለሰን ኣብ ኤርትራ ኣብዘን 30 ዓመት እዚኣ ደስኪሉ ጥራይ ኣይኮነን ንድሕሪት ተመሊሱ እምበኣር ብምውድዳር ምስ ካልኦት ፅባሕ ንኢሳያስ እልይ ክተብሎ ዘኽእል ሓይሊ እንተመፅኡ ክልተ ብድሆታት እዩ ዝፅበየና እቲ ሓደ ነቲ ሃገር ከካይድ ዝኽእል ብቕዓት ዘለዎ ትካላት ናይ መንግስታዊ ትካላትን ኣገባባትን ሓይሊ ሰብን ናይ ምጥርናፍ ሕቶ ክኸውን ከሎ እቲ ካልእ ድማ ካብኡ ይመፅእ ኢልና ዘይንሰግኣሉ ግን ክንዳለወሉ ዝግባእ ናይ ፀጥታ ሕቶ እዩ ናብ ሓድሕድ ኩናት ከምርሕ ዝኽእል ናብ ናይ ፀጥታ ምዝራግ ከምርሕ ዝኽእል ኩነታት ክፍጠር ይኽእል እዩ እንተደኣ ተዳልዩ ንስልጣን ብሕጋዊ መገዲ ክርከብ ዝኽእል ናይ ፖለቲካዊ ሰልፍታት ሓይሊ ቦትኡ ሒዙ እንተዘይፀንዩ ምክንያቱ ሕጂ ብረታዊ ሓይሊ ዘለዎ ንኩሉ ህዝቢ ሰጥ ኣቢሉ ክኸይድ ዝኽእል ከምቲ ናይ ቅድሚ 30 ዓመት ዝነበረ ሓይሊ የለን ክመፅኡን ኣይክእልን እዩ ንበይኑ ሓደ ሓይሊ ሓያል ኮይኑ ክወፅእ ዝኽእል ኩነታት ኣብ ኤርትራ የለን ብሓደ ወገን እዚ ፅቡቅ እዩ ብሓደ ወገን ግን ዝጥርንፍ ከማን ሓይሊ የለን ናብ ዝተበታተኸ ናይ ሓድሕድ ኩናት ከምዚ ናይ በዓል ሶማል ከጋጥም ዕድል ኣሎ እዚ ኣይመፅእን ኢልካ ትፍስሓሉ ወይ ትቐስነሉ ስለ ዘይኮነ ክንዛረበሉ ኣለና እንተደኣ ከምቲ ንሓስቦ ህዝቢ ኤርትራ ብሓድነቱ ዝኸይድ ኮይኑ በለፀ እንተደኣ ዘይኮይኑ ድማ ተዳሊና ኣለና ማለት እዩ እዚ ሕቶ እዚ እምበኣር ደጊምና ክንሓስበሉ ዘለና ነዚ ግን መሕወይ ክነዳሉ ሎም ዕድል ኣለና እዚ ዕድል እዚ ብንስመር ጥራይ ኢልካ ዝግበር ኣይኮነን ብኣኼባ ንግበር እሞ ንዛረበሉ ተባሂሉ ዝውዳእ ኣይኮነን እዚ ተባሂሉ እዩ ሕጂ ክመፅእ ዘለዎ ዕቱብ ዝኾነ ንከይበሃል ኢልካ ፍራሕ ዘይብሉ ናይ ፖለቲካዊ ሰልፍታት ሓይሊ እዩ ክመፅእ ዘሎ ፖለቲካዊ ሰልፍታት ስልጣን ክሻመው እዮም ክግብቱ እዮም ዝበሃል ነገር ከይፈርሐ ነቲ ህዝቢ ኤርትራ ዘድልዮ ናይ
مصائي منغست مدلاو كغبر ኣለዎ بگنزب بحيل سب بكله إذا مدلاو زي علني زبل بوليتيكاوي سلف دما بحزب إرترا كدغف እዩ ግን ሓደ ፖለቲካዊ ሰልፍ ጥራይ ኣይኮንና ንብል ዘለና ኩሎም ዝተፈላለዩ ኣረኣያ ዘለዎም ይኹኑ ብሓባር ክሰርሑ ዝኽእሉ ንህዝቢ ብምውራድ ህዝቢ ብዛዕባ ድሕሪ ኢሳያስ እንታይ ከም ዝጽበዮ ክመርጽ ካብ ሕጂ ዕድል ክንቦ ኣብ ቁጠባ ከምዚና ክንገብር እዚ መደባት ክግበር ይኽእል እዩ ዝብል ብመጽናዕቲ ዝተደገፈ ብክኢላታት ናይ ኤርትራውያን ይኹን ናይ ወጻእተኛታት ዝተደገፈ ነገር ክቐርብ ኣለዎ ኣብ ህዝቢ ድማ ክጉስጎስ ኣለዎ ከምቲ ኣብ ግዜ ሰውራ ኣብ ህዝቢ ዝጉስጎስ ነበረ ብዛዕባ መጻኢ ኤርትራ ዝበሃል ሕጂ እውን ብብቅዓት ዝጉስጉሱ ፖለቲካዊ ውድባትን ፖለቲካዊ ሰልፍታትን የድልዩና ኣለዉ ህዝቢ ድማ ኣዳሉ ከምዚ ዓይነት ትብል ጅብ ቁጠባ ብል ኣለኹ ምክንያቱ እሱ እዩ መሰረታዊ ብፖለቲካ ኸ አንተ ወይ ኣብ መእተዊ ዝጠቐስክዎ ናይ ስልጣን ምስግጋር ሕቶ ወይ ሳክሴሽን ዝበሃል ሕቶ ኸ እንታይ እዩ ተዳልዩ ዘሎ ኢሳያስ ሎሚ ኸደ ጽባሕ ብኸመይ ኢና ህዝቢ ንህዝቢ ዝውክል ሓደ ዲሞክራሲያዊ መንግስቲ ነቐውም ከድካ ትሽምቶ ባኮ ኣይኮነን እዚ ካብ ሎሚ እዚ ክንገብር ኢና ብኸምዚ ዓይነት ክንከይድ ኢና ኢሉ ህዝቢ ክካታ ኣለዎ ኣይፋል ብኸምዚ ምኻድ ይሓይሽ ኢሉ ናይ ተሓሳስባ ሓድነት ወይ እዚ ኮሌክቲቭ ሳይኬ ዝበሃል ከም ዝመጽእ ክንገብር ኣለና ከምቲ ቅድመ ናጽነት ህዝቢ ኣብ ውሽጥን ወጻኢን ኣብ ሜዳን ኣብ ዓድን ዝነበረ ብዛዕባ መጻኢ ኤርትራ ሓደ ዓይነት ኣረኣእያ ሒዙ ይጸንሕ ኣብ ከምዚ ኢና ንሓስብ ኢሉ ዋላ ነቶም ጸላእቱ ዝምልከት ንበዓል ኢትዮጵያ ዝምልከት መርገጺ ወሲዱ ይመጽእ ህዝቢ ኤርትራ ህዝቢ ኢትዮጵያ ጸላኢና ኣይኮነን መንግስቲ ኢትዮጵያ እዩ ጸላኢና ዝብል መርገጺ ሒዙ ዝመጸ እዩ እሱ ስለ ዝኾነ እዩ ድማ ድሕሪ ናጽነት እውን ንኢትዮጵያውያን ኣተሓሕዛ ነቶም ሰራዊት ኣተሓሕዛ ገይሩ ዘፋነወ إذاعة إرنا الدولية صوت أريتري مستقل راديو إرنا ناصا دمص إرتراويان ብዛዕባ ናይ ንግዲ ይኹን ብዛዕባ ምስ ንገንዘብ ዝምልከት ይኹን ብዛዕባ ተጋደልቲ ይኹን ብዛዕባ ካልእ ይኹን ኣረኣያታት ሒዙ እዩ ጸኒሑ እቲ ኣረኣያቲ ጠሚሩና ነይሩ ተጠሊሙ ከምቲ ዝተመባጽዖ ድማ ዘይሰርሐ ውድብ ስለ ዝኾነ ህዝባዊ ግንባር ድሕሪ ናጽነት እዩ እቲ ፕሮብሌም መጽዩ ግን እሱ ነቲ ናይ ህዝቢ ኤርትራ ሓድነት ኣበላሸወን ህዝቢ ኤርትራ ብትዕግስቲ ነቲ ስርዓት ናቱ ወይ ነቲ መንግስቲ የገልግል ነይሩ በታን ሓድነትና ክኸይድ ኣብ ዘይደለየ ኩናቱን ኣትዩ ንሃገር ተኸላኺሉ እዩ ህዝቢ እዚ ኩሉ ዝኾነሉ ምክንያት ሓደ ብዛዕባ ሰላም ብዛዕባ ቁጠባ ብዛዕባ ዝተፈላለየ ሕቶታት ሓደ ዓይነት ኣረኣእያ ሒዝና ስለ ዝጸናሕና ኢና ሎሚ ኸ እዚ ስርዓት ኢሳያስ ገይርዎ ዘሎ ናይ ኣረኣያታት ምዝራግ ሕቶ ብኸመይ ኢና ክንርሞ ካብ ብሕጂ ናይ ኣረኣያ ሓድነት ኣብ ዓበይቲ ሕቶታት ሒዝና ክንጸንሕ ቅርሕንትታት ከስታርር ዝኽእል ቅርሕንትታት ኣብ በቦቱ ከትሕዞ ዝኽእል ሕጂ ዝበዝሐ ህዝቢ እንታይ ይደሊ እዩ ኣብ ዝብል ዘተ ካብ ብሕጂ ምዝርራብ እዚ ክድፈር ዘለዎ ሕቶ እዩ እብል ኣለኹ እንታይ እዩ እሞ ድሕሪዚ ብተደጋጋሚ ዘስምዖ ዘለኹ ጻውዒት እንታይ እዩ መጨረሻ መደምደምቱ እንተይልና ክልተ ሸነኽ ኣለዎ እቲ ሓደ ፖለቲካዊ ሰልፍታት ይኹኑ ፖለቲካዊ ብልሒ ዘለዎም ውልቀ ሰባት ንመጻኢ ዝኸውን መደባት ከዳልዉ ክዓጥቁለዎም ሰዓብቲ ድማ ክገብሩ ኣለዎም ናይ 100-200 ሰብ ሰዓብቲ ኣባላት ዘይኮነስ ናይ 10,000 ናይ 20,000 ናይ 30,000 ህዝቢ ዝሓዘ ምስዓብ ክገብሩ ኣለዎም ነዚ ክፈርሑ የብሎም ህዝቢ ድማ ካልእ ሸነኽ ግበሩ ክብሎም ኣለዎ ሎሚ ኪዱ ተዛረቡ ስመሩ ኪዱ ጽላል ግበሩ ኣይኣክልን እዚ መደቀሲ ፍርናሽ ኮይኑሎ ንዛረብ ኣለና ንዝትል ኣለና እንዳተባሃለ ግዜ ይብላዕ ኣሎ ክግበር ዘለዎ ነዘን ውድባት መደባትኩም ንህዝቢ ኣቕሪብኩም ጎስጉሱና እሞ ክንመርጽ ዝብል ጻውዒት ካብ ህዝቢ ክቐርብ ኣለዎ
ዝኾነ ከባቢ እዚ ከይገበርና ንመጻኢ ክንዳሎ ኣይንኽእልን ኢና ክብለን ኣለወን ነዘን ውድባት እዚ ክልተ ዕማም ኣለና ፖለቲካዊ ውድባት ክዳለዋ ኣለወን መደባተን ህዝቢ ዘርጊሕን ክጉስኩሳ ጥራይ ዘይኮነስ እዚ እዩ ዝበለጸ ክብላ ኣለወን ነዚ ክፈርሓ ይብለንን ህዝቢ ድማ ምርሓና ኣርአያና መደባትክን ብጽሑፍ እዚ ኢና ንደሊ ኢልክን ንኹሉ መዳያት ናይ መጻኢ ኤርትራ ዝምልከት ኣርአያና ክብላ እዚ እዩ ትቀዳማይ ኢሳያስ ምቅዋም ኢሳያስ ምድኻም ከም ሓደ ስራሕ ጎናዊ ወይ ቀዳምነት ዘይወሃቦ ስራሕ ክንገብሮ ኣለና እሱ ምቅዋም ተገይሩሎ ጽቡቕ ተገይሩሎ ተዳኺሙሎ ስርዓት እቲ እጂ ዘድልየና ዘሎ ናይ ድሕሪ ኢሳያስ እዩ ኢሉ ለበዋን ጻውዒትን ንፖለቲካዊ ሰልፍታት ክገብር ኣለዎ እቲ ስልጣን ከይግብቱ ኣብ ክስታይ ክመጽኦም ዝደልዩ ኣብ ስልጣን መጽኦም እንደገና ክጭቆንዮም ዝደልዩ ዲሞክራሲ ክጸቕጥዮም ዝደልዩ ናይ በይኖም ገይሮም ገለ ዝበሃል ዘረባ መፈራርሒ ይኸውን ስለ ዘሎ ዕድላት ናይ መደባት ናይ ምግባር ክወሃብ ኣለዎ ህዝቢ ሎሚ ህዝቢ ኤርትራ ኣብቲ ዝሓለፈ ጥራይ ተኣሊኹ ሕነ ማዕሲና ንፈዲ ከምዚ ዝገበሩና ጥራይ ኣብ ዝብል ከኣቱ የብሉን ናይ መጻኢ ብሩህ ህይወቱ ክሕዝ ኣለዎ ምክንያቱ ልኡላዊት ሃገር ንምምጻእ ኣሽሓት ከፊልና ስለ ዘለና እዚ ሃገር እዚ ብኣስታት 200,000 ተጋደልቲ ካብ 61 ወይ ቅድሚኡ ክሳብ ናጽነት ዝመጸ ሃገር እዩ ሰብ ካብ ገገዝኡ ወፂኡ ተጋዲሉ ዘምጽኦ ሃገር እዩ ሎሚ ከይበሃል ብምፍራሕ ኣብ ገገዛኻ ኮፍ ኢልካ ትሕቲ ድሕሪ ኮምፒውተር ኮይንካ ጥራይ ሓያል ምዃን ክተርፍ ኣለዎ ዝብላዕ ዝረአ ዝፍትፈት ጽሑፋት ዘተታት ክመጽእ ኣለዎ ብዛዕባ መጻኢ ኤርትራ ብዛዕባ ሕሉፍ ኣይኮነን ሕሉፍ ንታሪኽ እዩ ይጽሓፍ ኣብኡ ይጽናሐልና ናይ ቅድሚት ግን እንታይ ይግበር ኣሎ መራሕቲ ካበይ እዮም ክመጹና ካብዚ ፖለቲካዊ ምንቅስቓሳት እዚ እዩ መንእሰያት በላሓት ሕጂ ሓፊሮም ከይንበሃል ኢሎም ሓፊሮም ኣብ ፈቐዶ ሃገራት ንካልእ መንግስቲ ዘገልግሉ ዘለዉ መንእሰያትና ሎሚዮም ክቕልቀሉ ዘለዉ ምሁራትና ሎሚዮም ክቕልቀሉ ዘለዎም ሎሚ ግን ኣይቅልቀሉን ኣለዉ ኣብኡ እንተኸድናስ እዝስ ስልጣን ደልዩ ከይበሃል ኢሉ ስቕ ይብል ወይ ከዓ እዚኣ ተዛሪብካ ተባሂሉ ከይውቃዕ ይፈርሕ ኣሎ ስለዚ ንኹሉ ዝጥርንፍ ንሃገራዊ ኣገልግሎት ንሰብ ንግዲ ንሰብ ሃይማኖት ንተጋደልቲ ህዝባዊ ግንባር ንተጋደልቲ ተጋድሎ ሓርነት ኤርትራ ንኹሉ ተሓፋሽ ውድባት ናይዝን ናይትን ንኹሉ ዝምልከት ሃገር መደብ ክመጽእ እንድሕር ኮይኑ ኩሉ ነናቱ መደባት ካቀርብ ክደፍር ኣለዎ ልኡላዊት ሃገር ብዲሞክራሲያዊ ስርዓት ካየድ እንድሕር ኮይና ዲሞክራሲያዊ ስርዓት ካብ ፍልልያት ናይ ኣረኣያ ናይ ዝተፈላለየ ውድባት እዩ ዝቐውም እሱ ድማ ብዝግሄር ወይ ብሕቡራት መንግስታት ኣይኮነን ዝመጸና ባዕልና ክንፈጥሮ ኣለና ነቲ ብረታዊ ቃልሲ ባዕልና ኢና ፈጢርናዮ 10 ሰባት 20 ሰባት 61 ፈጢሮሞ ናብ ሓደ ገዚፍ ሓይሊ ንጸላኢ ዘውድቕ ዝገበሩ ባዕሎም እቶም ተራ ዜጋታት እዮም ሎሚ ድማ ተራ ዜጋታት ሃየነዚ ንዕጠቕ ቅብል እዚ ጻውዒት እዚ ናይ ሕድሪ ጻውዒት እዩ ምናልባት ኣብ ካልእ ኩነታት ኤርትራ ምስ ወጽደቐት ብኻ ከም ዝገበርና ንብለሉ ምጥዓስ ከይመጽአና ከሎ ምድላዋትና ንግበር ክብሮም ዳፍላየ እዚ ወድሓንኩም ሬድዮ ኤረና ሬድዮ ኤረና ካብ ከተማ ፓሪስ ዝመሓላለፍ ብኤርትራውያን ጋዜጠኛታት ዝዳሎ ነፃ ሬድዮ እዩ እዚ ትከታተልዎ ዘለኹም ካብ ከተማ ፓሪስ ብቐጥታ ዝፍኖ ድምፂ ሬድዮ ኤረና እዩ ርእቶን ነቐፌታን ዘጠቓለለ መልእኽታትኩም ቅድሚ ምቕራብና ንምዝኻሩ ቀንዲ ነጥብታት ዜና ከስማዕኩም ኣብ ናይ ገዛ ማሕዩር ንዝርከቡ ፓትርያርክ ኦርቶዶክስ ተዋህዶ ቤተ ክርስቲያን ኤርትራ ብፁዕ ቅዱስ አቡነ እንጠንዮስ ዝድግፍ ሰልፊ ኣብ ከተማ ስቶክሆልም ተኻይዱ እቲ ንሕና ምስ ኣቦና ብትሕቲ ዝብል ቴማ ብቐዳም 3 ነሓሴ ኣብ ማእከል ከተማ ስቶክሆልም ዝተኻየደ ሰልፊ ካህናት ናይ ኣብ ዝተፈላለያ ከተማታት ዝርከባ ሰበኻታት መራሕቲ ሃይማኖታት ኣቦታት ከምውን ምእመናንን ኣመንቲ ካልእ እምነታትን ተረኺቦም
ኣብቲ መንፈሳዊ ዜማታት ዝተሰነየ ሰልፊ ታሪክ ህይወት ኣቡነ እንጠንዮስ ብጋዜጠኛ ቀሽ ዮናስ ወልደ ሩፋኤል ቀሪቡ ካብ ወደብትት መደብ ዝኾነ ግርማይ ተስፋ ማርያም ቦገኑ እቲ ሰልፊ ብስም ኣቦና እንጠንዮስ ዳ ይካየድ እምበር ንኹሎምቶም ኣብ ኤርትራ ብእምነቶምን ካልእን ተኣሲሮም ዘለዉ ወገናትና ዝውክል እዩ ክብል ገሊጹ ኣብ ሱዳን ስልጣን ናብ ሲቪላዊ ምምሕዳር ንምስጋሩ ዘኽእል ጊዜያዊ መንግስቲ ንምቋም ክካየድ ጸንሐ ዘተ ኣብ ናይ መወዳእታ ስምዕ ከም ዝተበጽሐ ተገሊጹ ድሕሪ ምእላይ ስርዓት አልበሽር ኣብ ወርሒ ሚያዝያ ስልጣን ብሒቱ ዝርከብ ወተሃደራዊ ጉጅለ ሱዳን ምስቲ ካብ ሲቪካውያን ማሕበራትን ፖለቲካን ውድባትን ዝተዋጽአ ዴሞክራሲያዊ ምንቅስቓስ መሰጋገሪ መንግስቲ ንምቋም ከካይዶ ጸንሐ ዘተ መሰናኽል ክገጥሞ ይጸኒሑ ብፍላይ ድሕርቲ ዝሓለፈ ሰሙን ኣብ ዞባ ኮርዶፋን ኣብ ልዕሊ ተምሃሮ ዝተኻየደ መጥቃዕቲ እቲ ዝተጀመረ መስርሕ ዘተ ከይቋርጽ ተሰጊኡ ጸኒሑ እንተኾነ ክልቲኦም ወገናት ኣብ ሳልስቲ እዚ ኣብ ዝበጽሕዎ ስምምዕ ጊዜያዊ መሰጋገሪ መንግስቲ ንምስራት ዘኽእሎም ቅዋማዊ ኣዋጅ ኣብ 17 ነሓሴ ክኽትሙ እዮም ብምክትል ሚኒስተር ጉዳያት ወፃኢን ምትሕጋዝን ኢጣልያ ኢማኑዌላ ደልሬን ሚኒስተር ምክልኻል ኤሊዛቤታ ትሬንታን ዝምራሕ ላዕለዋይ ልኡኽ መንግስቲ ኢጣልያ ናብ ጅቡቲ ምብጻሕ ፈጺሙ ላዕለዋይ ልኡኽ ኢጣልያ ብ30-31 ሓምለ ናብ ጅቡቲ ዘካየደ ዑደት ብዛዕባ እቲ ኢጣልያ ኣብ ቀይሕ ባሕሪ ተካይደ ወተሃደራዊ ተልእኾታትን ምጅቡቲ ክህሉ ብዛዕባ ዝኽእል ምትሕጋዝን ብዝምልከት ንምዝታዩ እዚ ድምፂ ሬድዮ ኤረና እዩ መልእኽታትኩም ናብ ሬድዮ ኤረና ኣብዚ መደብ እዚ ካባኹም ካብ ሰማዕትና ንዝመፁ ርእይቶ ነቐፌታ ማኣረምታን ካልእን ዝቐርበሉ መደብ እዩ ሃሎ ሬድዮ ኤረና ኣነ መብራህቱ ካሕሳይ ይበሃል ኣብ ስራኤል የነታል ኣብ ናይ ሰንበት መደብ ከናይ ሸኾርተት ኢና መሽኮሪነታት ደርፊ ከተጋብ ዘለደለ ናይ የማነ ባርያ ኣይኮነን ሮማይ ትብል ደርፊ ኣጋብዘኒኻ ምጥበይና ኩሉ ግዜ ሰደልካ እየ ግን ኣይቶም ጾኒኻ እንታይ ከም ዝኾንካ ብዙሕ ካዲት መደብ ዋላ እንታይ ኣነ ሕጂ ክጥበየ ሰንበት ተምጣን ክጥበየ እንተዘንፂኻ ግን ዘው ወዲ ኣለኹ መደብ ሸኾርተት ኢና ኣይሰምዓኒ ባይ ባይ ዮሐንስ ንግዚኡ ኣብ ጣልያን ኣለኹ ሰላም ኩልኹም ኤሬና ብምሉእኩም ክብርን ሓጎስን ሰላምን ይሃብኩም ግን ፀላኢኻ ገዛ እናሰርሐ ቦታ እናሓዘስ ትም ኢልካ ምድቃስስ እንታይ ይኮን ይኸውን እንታይ ተስፋ እምበር ቁሩብ መደቀስ እምበር ስኢነ ህዝቢ ኤርትራ በጃኻባ ሓንቲ ነገር ግበር እናስሓቀ ሃይለ ስላሴ ጥፊኡና እናስሓቀ ኣብይ ኸጥፍኣናስ ትሚልካ ትርኢ ኣለኻ ሞት እኮ ኣይተሓልፈን እያ ኣነ ዝነበርክዎ ሃገር ኣነ ዘይገበርክዎ ነገር የለን ሞት ብእግዚአብሔር እያ ትመጽእ እምበር ብሰብ ኣይትመጽእን እያ ፍርሓት ግን ካብ ኩሉ ዝኸፍአት እያ ህዝቢ ኤርትራ ፍርሓት ባግደፍ ኣብ እግዚአብሔር ተወኪል ካባተስ እግዚአብሔር ኣለና ኢልካ በብድል በል እስራኤል እኮ ስለዚ ተስኡ ታበቶም ሒዞም ብጸሎት ብናይ ሃይማኖቶም ተስፊኦም እዮም ኩናት ስዕሩ ነበሩ እጂ ከዓ ኩላህና ኣስላማይና ክታይና ብሓንቲ ኮይና ተስፊእና ነዛ ዓድናሲ ነስርፋሞ ደቅና ብጽቡቕ ከዓብዩ ሃገርና ብጽቡቕ ክንዛወር ክርከብ ዘይከኣል ንፋስ ክረኽቦ ዘይከኣል እኳ እዩ ኣብ ኤርትራ ዘሎ ህዝቢ ኤርትራ ባበጃኻ ሓንቲ ነገር ግበር ንዓሃትኩም ሰላምን ቅሳነትን ይሃብኩም ነዚ ኩሉ ሰብ ከዓ ኣብ ዓለም ከዓ ሰላም ይፍጠር እግዚአብሔር ቻው ኦኬ ሰላም ራድዮ ኤረና ከመይ ሓዲርኩም ከመይ ቀኒኹም ኣብ ስራሕኩም ዓወትና ሳልጡ እንዳትመንኹ ሓቂ ክነግረኪ እመን እንትብል ናይ ኣብርሃም ገብረመድህን ደርፊ እንድሕር ኣድሪፍካለይ ደስ ንበለኒ ነይሩኒ ብጣዕሚ ስለ ዝፈትዋታ ደርፊ እኒለይ ሓንቲ ካብ ተሳታፊትኩም ካብ ሰማዒትኩም ማለት እየ ሰላም ሬድዮ ኤረና ስመይ ኢያሱ ዮናስ ይበሃል ተቐማጢ ጀርመን መጀመሪያ ብትገብርዎ ተጠቅሞን ኣነ ምስጋናኩም ይግባእ ኣነ ናይ ምስጋና መልእኽቲ ዘለኒ ብዝኹሉ ተካይዶን
ኣባላት ህዝቢ ኤርትራ ብጣዕሚ ክትምስገኑ ዝግባኣኩም እዩ ነመስግነኩም ብፍላይ ከዓ ንሓውና ዮሃንስ ተስፋማርያም ኣብ ኢትዮጵያ ከይዱ ደኺመ ካይበለ ጉልበቱን ህይወቱን ኣወፊዩ ነቲ ሓበሬታቲ ምስ ምምፅኡ ብጣዕሚ ክምስገን ዝግባእ እዩ እጆኻ በርትዕ ቀፅሎ ንብሎ ከምኡ እውን ሓረብ ቆለታ በቶም ተቕረቢዮም ብጣዕሚ ነመስግነክ ይግባእ በመቐፃል ኣያና ከብሮም ዳፍላ ብትሕልፎ መልእኽቲ ንከታተሎ ኢና ብጣዕሚ እጆኻ ዕድመ ጥዕና ዝሃብካ በርትዕ ንብለካ ንሎሚ እዚ ይመስል መልእኽተይ ቻው ሰላም ይረኸበና እዚ ድምፂ ራድዮ ኤረና እዩ ኣነ እዚ ዮናታን ክስ ዘይኮነስ እጃኻ የውላዳ ኩሉ ግዜ ቢልያ ዝብላት ይካላ ስድዮ ግበር ዝብለካ ወላ ዋ ኣብታ ሬድዮ ክጅምር ክሳብ ትውድእ ካልእ ፅቡቅ ተግባራት ብዙሕ መሃርን ልሃብ ከለካ ኣደነ ንምንታይ ብዙሕ ግዜ ቢልያ ዝብል ተቁርብ ከዚ ዲክታተር ክትገብሮ ትደሊ ኣለኻ ነቲ ቢልያ ስለዚ እጃኻ ተዓርመላ ዘያ ብዙሕ ግዜ ቢልያ ሓሳብ ስሕት ኢልካ ክትብል ትኽእል ግን ብዙሕ ግዜ ቢልያ ጅጀል ፕሊዝ ተዓርመላ ኣብዚ ሕካያ ኩሉ ፅቡቅ ኣለካ መልክዕ ዕላልካ ሰሓካ ገለ ስካሊእ ክኸውን ስልካ ግን ቢልያ ተብሽካላ በዛ ቢልያ ቻው ተዓረመላ እዚያ መርሓባ ረድዮ ኤረና መደብኩም ብጣዕሚ ፅቡቅ ኣሎ ኣነ ፀጋየ ካብ ከተማ ኑርንበርግ ሃገረ ጀርመን ዮናታን ትገብሮ ዘለካ መደብ ከዓ ብጣዕሚ ፅቡቅ ኣሎ ብጣዕሚ ፅቡቅ ቀፅልዎ ተኽኢልካ ከዓ ሓንቲ መዓልቲ ክትበልና ኢኻ ይትሕመቕ ኢኻ ባይ ባይ ሰላም ኣዳለውቲ ራድዮ ኤረና መደወለይ ምክንያት ክድውለል ዘለኹ ምክንያት ኢትዮጵያዊ መራሒና ኢሳያስ ኣፈወርቂ ብዙሕ ግዜ ብዛዕባ ሃገርን ልኡላውነትን ብዙሕ ግዜ ይዛረባ ኣሎ ኣብቲ ናይ 24 ጉንበት ሃቦ መደረ ኣብዚ ትማል ዝገበሮ ቃለ መጠይቕ ሃገር ልኡላውነት ንምውሓስ ብዙሕ ከምዚ ጌርና ገለመለ እዩ ዝብል ኢሳያስ ግን ናይ ብሓቂ ንልኡላውነት ኤርትራ ዝጠበቕ ሰብ ድዩ ወይ ከዓ ንልኡላውነት ኤርትራ ይኣምነሉ ድዩ ንምንታይ ከም ድብለሉ 10 ግዜ ኢልና ተሓሲብና ህዝቢ ኤርትራ ልኡላውነት ሃገሩ ይፈርስ ከም ዘሎ ልኡላውነት ሃገሩ ይድፈር ከም ዘሎ ስለዝፈለጠ ህዝቢ ኤርትራ ስለዝፈለጦ ተንኮሉ ሕልሙ ስለዝፈለጦ ንኢሳያስ ነቲ ህዝቢ ከዛንየ ድዩ ኣነ ብልኡላውነትኩም ይኣምን እየ ብልኡላውነት ሃገር ይኣምን እየ ንኽብል እዩ ብዙሕ ግዜ ሃገር ልኡላውነት ንምውሓስ ልኡላውነትና ከምዚ ኮይኑ ዶ ገለመለ ገለ ዝብል 10 ግዜ ኢሳያስ ንባዕሉ ብልኡላውነት ኤርትራ ዝኣምን ሰብ እዩ ኢሳያስ ብልኡላውነት ኤርትራ ብልኡላውነት ህዝቢ ኤርትራ ዝኣምን ሰብ ኣይኮነን ኢሳያስ ብሓድነት ኢትዮጵያ እዩ ዝኣምን ኢትዮጵያን ኤርትራን ሓደ ሃገርን ኢሉ እዩ ዝኣምን ብዘረባ ግን ክሽፍጠና ነቲ ዝመፅእ ዘሎ ተቃውሞ ንክተሃዳድእ ንህዝቢ ከታልል ኢሉ ዝዛረቦ ዘሎ ዘረባ ተዘይኮን ኢሳያስ ብልኡላውነት ኤርትራ ዝኣምን ሰብ ኣይኮነን ብልኡላውነት ኤርትራ ስለዝኣምን ከዓ ንኤርትራ ኣብዚ ከምዚ ዓይነት ውድቀት ሸሚሙዋ ማለት እዩ ህዝባ ዝገደፋ ሓንቲ ደኽምቲ ሃገር ገይርዋ ኢሳያስ ብዕላማ እዩ ነዚ ነገር እዚ ገይርዋ ኢሳያስ ኣብ ልኡላውነት ኤርትራ ኣይኣምኒ ከዛንየና ኢሉ እዩ ልኡላውነትና ክነውሕስ ልኡላውነትና ከምዚ ኮይኑ ልኡላውነት ሃገር እንዳበል 10 ግዜ ትዛረብ ዘሎ ንሓና ከዛኒ ኢሉ እዩ እምበር ኢሳያስ ብልኡላውነት ኤርትራ ኣይኣምኒ ኣብ ኢትዮጵያ ከይዱ ተዛረቦ ዘረባ ሰሚዕኩም ኢኹም ኤርትራን ኢትዮጵያን ክልተ ሃገርን ዝብል ይሓስብ ተሎ ታሪክ ዘይፈልጥ ኢል ናብ ሰብ ቅጭጭ ከማን ኣይበሎን ዝኩሉ ህዝቢ ኤርትራ ዝኸፈሎ ሃገር
بتعم زجرم زيرترا إتزان إساس بالولاونة كأيامني بالولاونة زيرترا إساس أفوركي أيامن إساس أفوركي أورها إثيوبياوي سلاينا إلى سلاسي 50 عامات إرترا وتمثيل تتاويت لنا السبزي تعرف جيجم بإساس تال سبيل لني عني لي زي دمت راديو إيرناي هالو راديو إيرنا خمير لكم دحند لكم أسرحكم أسال الطواب في وقتكم تعالنا يمنيلكم أنا دانيال بحال كاب جرمن يزد ولد لكم مدبكم كل جزية الأذكارات طلب طعمي مستأني مسوق أسئلة قبل الزالية لغس كم حسابي ناتي زيناي جوسي ستوديو يلو ذا محلال فو تاريخ بطعمي سلز مستأني دما بتوسخ مستناتكم أكنا بمركم انت تحلفوس كما متعامي لرؤيته ويغني لي تشاو اللباب لوا اب كل لون سو زلبام لوا ايدو لغاس روح بعال درب شتل حرنه زتنبه اب كل لون سو فانسو ولعون برهان كبر اول لون سو مستم زشغرو حلاي زبنهم صقعز سانو اول لو مستم مرالهم اوديقوم ارأس زدننو حبو انداس نقوم بزي يعرفونو علو مستم اسراز سان فتحي من بار زمرروم مساس حيتا قزحي مورال يزوس نقوم تسفا برهان دوحي علو مسمن اسي مستغيار حيلي نچرا سلطان قلطيفو زللي ندر ماس معبالين حفاج دحلي نفتان معبالين اي منكركور حيلي قالو نسو مسمعوز قالاتو لمو دحر لومي تقدس قالاتو ناي ازمرات تلمي نرهوا زوزنتو حرنت فلامي بزي مترطار زركوبو فصمي نشجر سعيرس حرنت زازامي هو نشجر سعيرس حرنت زازامي مسلو زغ حبرسن لبونا او مؤزوز هاجري مسبله فتصم زي يقبز تخبر حسابو زمزن لعل ورقي الماس نسوون زصواع سمو خبر سن حرماز اب كل لون نسوس اجوخي ببرهان حرنت كوينو زمرح قدمخي تهانت يلو كسمعكي دمصو صلمات قلاليهو اطفيو اناصو فشخ قبلكيو بتبرهان قصو سن حرمازن حدن كند شحني قلنا صغزا برهانه كا واشنطن دي سي يقني الله راديو إيرنا راديو إيرنا كاب كتما باريس محلالف لإرتوارن غازيتنياتا زدالو نتا راديو زي خبركم سمعتنا ناي ساعت زي حفشاو تحستونا أبزي تزازيمولو باريس كاب زركب قوامي ستوديو راديو إيرنا مساخاتكم تسنحكو آمانيال قرمايي سلام